ሰላም፣ ከመይ ተምስዩ ዝኸበርኩም ተዓዘብትና? ዕለታዊ ውዕሎ ኮሮና ኣብ ዓለምና ዝትንትን መደብ ኣርሴማ ሙሉጌታ ምስ መሳርሕተይ ኣዲብ ዓብዱ ብምዃን ሒዝናልኩም ቀሪብና ኣለና። ብመጀመርያ ዓለምና ክሳብ እዚ ውሑዳት ደቃይቕ ዝተኸታተልናዮ ማለት እዩ መዝገብ ልኹፋት እውን ከም ዝሞቱ ዝሓወዩን ጸብጻብ ክነቕርበልኩም ኢና። ጠቕላላ በጺሑ ዘሎ መልከፍቲ ክሳብ እዛ ሰዓት እዚኣ ማለት እዩ 23,009,844 እዩ። ጠቕላላ ዝሞቱ 799,640፣ ይቕሬታ። ካብዚኦም ዝሓወዩ ድማ 15,627,266 ክኾኑ ከለዉ፣ ኣብ ዞባና ምስ እንመጽእ ኣብ ኢትዮጵያ ቁጽሪ መልከፍቲ ብጠቕላላ ክሳብ ሕጂ በጺሕዎ ዘሎ 37,665 ክኾን ከሎ፣ ሎሚ ጥራይ ዘጋጠመ ሓድሽ መልከፍቲ ድማ 1,829 ኮይኑ ኣሎ። ኣብ ኢትዮጵያ ጠቕላላ ዝሞቱ ቁጽሪ ክንርኢ ከለና 637፣ ሎሚ ጥራይ ድማ 17 ሞይቶም ኣለዉ። ኣብ ሱዳን ምስ እንመጽእ ጠቕላላ መልከፍቲ 12,623፣ ሎሚ ዘጋጠመ ሓድሽ መልከፍቲ 41፣ ጠቕላላ ዝሞቱ 812፣ ሎሚ ሓድሽ ዝተመዝገበ ሞት ኣይነበረን ማለት እዩ። ኣብ የመን ሓድሽ ብጠቕላላ ዝተለኽፉ ክንርኢ ከለና 1,899፣ ሓድሽ መልከፍቲ የለን፣ ጠቕላላ ዝሞቱ ድማ 541። ኣብ ጅቡቲ ምስ እንመጽእ ጠቕላላ ዝተለኽፉ 5,382፣ ሓድሽ መልከፍቲ ሎማዓንቲ ሸሞንተ፣ ጠቕላላ ዝሞቱ 60 ማለት እዩ። ሎማዓንቲ ከዓ ሓደ ሰብ ሞይቱ ኣሎ፣ ይቕሬታ። ኣብ ሃገርና ምስ ንመጽእ ጠቕላላ ዝተለኽፉ ስጋብ ሕጂ 306 እዮም ዘለዉ። ሓድሽ መልከፍቲ የለን፣ ዝሞተ ከዓ የለን ማለት እዩ። ቀጺልና ናብ ኣዲብ፣ እንታይ ኣሎ ሓድሽ? ሕራይ ኣርሴማ፣ ከምዚ ኣብ ዜና እውን ክትጥቀስ ዝጸንሐ ኣብ ኣህጉር ኤሮጳ እቲ ቁጽሪ ናይ መልከፍቲ ካብ ግዜ ናብ ግዜ እንዳወሰኸ ይኸይድ ከም ዘሎ ክንከታተል ጸኒሕና። ልክዕ እውን ከምኡ እዩ። ብፍላይ ኣብ ፈረንሳ ክንሪኦ ከለና ሎሚ ኣብ ውሽጢ 24 ሰዓታት ከባቢ 4,711 ቁጽሪ ተመዝጊቡ ኣሎ መልከፍቲ ማለት እዩ። ኣብ ጀርመን እውን ክንሪኦ ከለና 1,707 እዩ ሓድሽ መልከፍቲ ኣጋጢሙ። በዚ መንጽር ክንሪኦ ከለና እውን ካብቲ ኣብ ወርሒ ሚያዝያ ዝነበረ ዝለዓለ ቁጽሪ ዝለዓለ ኮይኑ እዩ ተመዝጊቡ ዘሎ። ኢጣልያ እውን ከምቲ ንፈልጦ ካብተን ብኮሮና ቫይረስ ዝተሃስያ ሃገራት ኤሮጳ እያ። ክንሪኦ ከለና ሎሚ ውሽጢ 24 ሰዓታት ድማ 845 ሓድሽ መልከፍቲ ኣጋጢሙ ኣሎ። እዚ ድማ ኣብ ወርሒ ጉንበት ካብቲ ዝነበረ ተሪር ናይ ገዛ ናይ ምጽናሕ መምርሒ ካብኡ ዝለዓለ ኮይኑ ምምዝጋቡ ብዙሕ ኣሻቓሊ ኮይኑ ኣሎ። ቀንዲ ካብቲ ነዚ ዝደረኸ ምኽንያት እውን ክግለጽ እንተኾይኑ እዚ ህዝባዊ ምትእኻባት፣ በዓላት ወዘተ፣ ኣብ ከምኡ ከዓ እቲ ማሕበራዊ ርሕቀት ዘይምሕላው ከም ዝኾነ እዩ ዝግለጽ ዘሎ ኣርሴማ። ሕራይ ጽቡቕ። ናብ ሂንዲ ምስ ንኸይድ ናብ ከተማ ኒው ደልሂ፣ እታ ከተማ 20 ሚልዮን ዝበጽሑ ህዝቢ ይቕመጥዋ። ካብዚኦም ሓደ ሲሶ በዚ ሕማም ብኮቪድ-19 ማለት እዩ ተለኺፎም ክኾኑ ከም ዝኽእሉ እዩ ዝንገር ዘሎ። እዚ ድማ ኣብ ቀዳማይ ሰሙን ናይዚ ሒዝናዮ ዘለና ወርሒ ነሓሰ ዝተገብረ ኣብ 15,000 ዝኣኽሉ ሰባት ዝተገብረ ቅምሶ ዝተገብረ መጽናዕቲ እዩ ውፅኢት ዝተዋሂቡ ዘሎ። ብመሰረት መንግስቲ ዝገበሮ ገምጋም ድማ እቲ ዛጊት ወፂኡ ዘሎ ቁፅሪ ካብኡ ንላዕሊ ክኸውን ከም ዝኽእል እቶም ዝተለኽፉ እዩ ሓቢሩ እቲ ጸብጻብ ማለት እዩ። ኣብቲ ዝተኻየደ ገምጋም ካብቲ ጠቕላላ ህዝቢ ዝተገብረ ቅምሶም መርመራ ማለት እዩ ድሕሪ ምክያዶም፣ ካብቲ መርመራ ዝተኻየደ ጸረ ነፍሳት ኣለዎም፣ ኣማዕቢሎም ዶ ኣይማዕበሉን እዩ ክርከብ ተኻኢሉ ዘሎ። ካብዚ ድማ 29.1 ሚእታዊት ካብ ጠቕላላ ብዝሒ ንብሎ ዘለና ናይ ኒው ደልሂ ካብ 20 ሚልዮን ማለት እዩ ጸረ ነፍሳት ጸኒሕዎም፣ ኣንቲቦዲስ ጸኒሕዎም ማለት እዩ። እዚ ድማ ተለኺፎም ዝነበሩ እሞ ዝሓወዩ ከርእየና ይኽእል ማለት እዩ ናይቶም ሰባት። ኣብ ዝሓለፈ ወርሒ ሓምለ ከምዚ ተመሳሳሊ ቅምሶ ተኻይዱ ነይሩ። እቲ ገምጋም ድማ 23.5 ሚእታዊት ካብ ህዝቢ እታ ከተማ ብኮቪድ ተለኺፉ ከም ዝነበረ ወይ ንኮቪድ ዝተቓልዐ ምንባረ ዘረጋግጽ ነይሩ ማለት እዩ። ኣብዛ ከተማ ኣብ ኒው ደልሂ ክንርኢ ከለና ብሓፈሻ ልዕሊ 150,000 በጺሑ ኣሎ እቲ መልከፍቲ እዩ ዝበሃል ዘሎ። ካብዚኦም ድማ ብውሕዱ 4,257 ሰባት ሞይቶም ኣለዉ ይበሃል ኣሎ። ኣብ ህንዲ ሎሚ ጥራይ 68,000፣ ከባቢ 68,900 ሰባት ተለኺፎም ኣለዉ። ጠቕላላ ዝሞቱ ክሳብ ሰዓት እዚኣ ድማ 54,840 ይበጽሑ ማለት እዩ። ካልእ ቁጽሪ ልኽፋት ምስ ጠቕላላ ብዝሒ ክረአ እንከሎ ኣብታ ኒው ደልሂ ኢና ንብል ዘለና፣ በበይኑ እዩ ዘሎ ይብል ኣሎ። እቲ ገምጋም ወይ እቲ ፍልልዮም በበይኑ ኣሎ። እዚ ድማ ትሕቲ 1 ሚእታዊት ካብ ጠቕላላ 20 ሚልዮን እዩ ተለኺፉ ንብል ዘለና ማለት እዩ ብቁጽሪ ተሪእናዮ። ስለዚ እዚ ድማ ዝበዝሑ ካብቶም ኣብታ ከተማ ዝነብሩ ተለኺፎም ዝበሃሉ ዘለዉ ኣሲምፕቶማቲክ ወይ ምልክት ዘየርእዩ ደኣ እምበረይ እቲ ቁጽሪ ልዕሊኡ ክኸውን ከም ዝኽእል፣ ትሕቲ 1 ሚእታዊት ጥራይ ክኸውን ኣይክእልን እዩ ዝብል ድማ ጸብጻብ እቶም ናይቲ ጥዕና ሰበ ስልጣን ናይታ ከተማ ኣውፂኦም ኣለዉ ማለት እዩ። ሕራይ ጽቡቕ። ካብ ደቡባዊ ኤስያ ከይወፀና ኣርሴማ፣ ብፍላይ ኣብ ደቡባዊ ኤስያ ዝርከባ ሃገራት ህንዲ፣ ባንግላዴሽ፣ ፓኪስታን፣ ስሪላንካ ክንጠቅስ ንኽእል። ክንሪአን ከለና ህንዲ፣ ባንግላዴሽ፣ ፓኪስታን ከም ዝጠቐስክዮ፣ ህንዲ እቲ ቁፅሪ ካብ መዓልቲ ናብ መዓልቲ ውስኽ ኣሎ። ኣብ ባንግላዴሽ እውን ከምኡ፣ ኣብ ፓኪስታን እውን ከምኡ ማለት እዩ። በንጻር ናይዚ ክንሪኦ ከለና ብኣብነት ትጥቀስ ዘላ ሃገር ስሪላንካ እያ ማለት እዩ። እዛ ስሪላንካ ትበሃል ሃገር 21.67 ሚልዮን ህዝቢ ዘለዋ ማለት እዩ። ልዕሊ 21 ሚልዮን ህዝቢ ዘለዋ እዩ። እንተኾነ ምስ ናይ በዓል ህንዲ፣ ምስ ናይ በዓል ባንግላዴሽ፣ ምስ ናይ በዓል ፓኪስታን ክንሪኦ ከለና እቲ ቁፅሪ መልከፍቲ ናብታ ሃገር ተመዝጊቡ ዘሎ 2893 እዩ። እዚ ከመይ ኢሉ ክኸውን ዝብል ብዙሕ ከም መካትዒ ርእስታት ወይ እውን ከም ኣብነት ከምፃ ዝኸኣለ እንታይ እዩ ዝብል ተዘርጊሑ ኣሎ ማለት እዩ። ሓደ ካብኡ እንታይ እዩ፣ እዚ ቀዲማ ኣብ ገዛ ናይ ምፅናሕ መምርሒ ምምሕልላፋ ወይ ቀዲማ ናይ ምዕፃው ስጉምቲ ምውሳዳ፣ ካልእ እውን እዞም ጥርጡራት ዝበሃሉ እዚ ኮንታክት ትሬሲንግ ጌራ ቀልጢፋ ክትረኽቦም ምኽኣላ፣ ቀፂሉ እውን ልዑል መርመራ እያ ተካይድ እዛ ሃገር እዚኣ። ብተወሳኺ እውን እዚ ማሕበራዊ ምርሕሓቕ፣ እዚ ፊዚካል ዲስታንሲንግ ንብሎ እውን ኣዝዩ ማለት ብዕቱብ ተታሒዙ ከም ዘሎ ዘርኢ ከም ዝኾነ እዩ ዝግለጽ ዘሎ። ካብ መጋቢት ክሳብ መወዳእታ ሚያዝያ ኣብ ዝተገብረ መርመራ ክረኣይ እንከሎ ናይዛ ሃገር ድማ 930 መርመራ ኣብ ውሽጢ 1 ሚልዮን ኣካይዳ። ክንሪኦ ከለና ምስ ጎረባብታ እውን ባንግላዴሽ 393 ጥራይ እያ ካብ ሚልዮን እቲ ቁፅሪ ማለት እዩ። ትሬሾ ወይ ከዓ እቲ ትሬሾ ንብሎ ማለት እዩ። ህንዲ 602 ኣብ ሚልዮን፣ ፓኪስታን ድማ 703 ኣብ ሚልዮን። በንጻሩ ስሪላንካ እዛ ብኣብነት ትጥቀስ ዘላ ድማ 930 ኣብ ውሽጢ ሚልዮን መርመራ ኣካይዳ ማለት እዩ። ሓደ ካብቲ ንስሪላንካ እውን ከም ኣብነት ዘጥቅሳ ዘሎ እዚ መሰረታዊ ክንክን ጥዕና፣ ዝርግሐ መሰረታዊ ክንክን ጥዕና ኣብታ ሃገር ጽቡቕ ምህላው፣ ኣብ ውሽጢ 3 ኪሎ ሜትር ሓደ ማእከል ጥዕና ምህላው ከም ዝኾነ እዩ ዝጥቀስ ዘሎ። ምናልባት ምስ ናይ ሃገርና እውን ዝመሳሰል ኮይኑ ትረኽቦ ማለት እዩ። ጽቡቕ ኣለኻ። ናብ ስጳኛ ምስ እንኸይድ ኣብኡ ዘሎ ዜና ሎማዓንቲ ማለት እዩ። ስጳኛ ብመሰረት ሚኒስትሪ ጥዕና እታ ሃገር ዝሃብዎ ንራብዓይ መዓልቲ ኣከታቲላ ዘውፅኣቶ ሓበሬታ ማለት እዩ፣ ልዕሊ 3000 ሓድሽ መልከፍቲ እንዳወፀ እዩ ዝኸይድ ዘሎ ኣከታቲሉ ንኣርባዕተ መዓልቲ። ስለዚ ኣብ ከምዚ ኩነታት ሰበ ስልጣን ናይ ከተማ ማድሪድ ማለት እዩ ንነበርታ ካብ ገዛ ንኸይወፁ፣ ብፍላይ ድማ ኣብቲ ከባቢ ብዙሕ መልከፍቲ ወይ እቲ ለበዳ ብዝኸፍአ መልክዑ ኣብ ዝረኣየሉ ከባቢ ኣብ ቤቶም ዝርከቡ ነበርቲ ማለት እዩ ኣብ ቤቶም ክዕፀዉ ክወፁ ከም ዘይብሎም የጠንቅቑ ወይ ምኽሪ ይህቡ ኣለዉ። ስጳኛ ኣብ ዝሓለፈ 24 ሰዓታት ጥራይ 3650 ሓድሽ መልከፍቲ ኣመዝጊባ ዘላ። ናይ ጥዕና ሰበ ስልጣን ብሓፈሻ ማለት እዩ ህዝቢ ኣብ ዘየድሊ ምትእኽኻብ ክቁጠብ፣ ከምኡውን ናብ ዘይተደለየ ወይ ኣገዳስነት ዘይብሉ መገሻ ክዘውትር ከም ዘይብሉ እዩ ዝፅውዕ ዘሎ። እዚኦም ድማ ከምቲ ኣቐዲምና ዝበልና ብደረጃ ሃገር እውን እቲ መልከፍቲ ክሳብ ዘሎ ወይ ይውስኽ እውን ስለ ዘሎ ኣብ ገዛ ኮፍ ምባል ዝሓሸ ምዃኑ ይንገር ኣሎ። 28,838 ሰባት ሞይቶም ንብል ኣለና ኣብታ ሃገር። እዛ ሃገር ክንሪኣ ከለና ብሓፈሻ ኣብ መጋቢት እያ ጽኑዕ ናይ ኣብ ቤትካ ምዕጻው ኣዋጅ ኣዊጃ። ኣብ ሰነ ድማ ከተፋኸሶ ተሪኣ ኣላ። ይኹን እምበሪ ለይታዊ ትልሂት ኣብቲ ሃገር ስጋብ ሕጂ ተዓጽዩ ዘሎ። ካልእ ካልእ ቤት መግቢ ገለ ዝኣመሰለ እውን ንውሱን ሰዓታት እዩ ተባሂሉ ዘሎ። ኣብ እኩብ ኮንካ ሽጋራ ምትካኽ እውን ኣይፍቀድን ማለት እዩ። ከምዚ ይመስል። ብወገንካ እንታይ ኣሎ? ሕራይ፣ ከም ናይ መወዳእታ እውን ክትኮንና ትኽእል እያ። ኣብ ኣፍሪቃ ማለት እዩ፣ ኣብ ሰሜን ኣፍሪቃ ሞሮኮ ክንሪኣ እንከለና እታ ሃገር ኣዝያ ካብተን ደሓን ዝጸንሓ ክትጥቀስ ጸኒሓ። ግን ክንሪኦ እንከለና እቲ መልከፍቲ ኣብዚ ቀረባ እዋን ብፍላይ ኣብዚ መጀመርያ ናይ ሰሙን ናይዚ ወርሒ ሒዝናዮ ዘለና ብተዓጻጻፊ ክኸይድ ተራእዩ ኣሎ። ሕጂ እቲ መንግስቲ እንታይ ዝገብር ዘሎ ኣብ ከተማ ካዛብላንካን እዛ ማራከሽን ዝበሃላ ከተማታት ብንግድን ብቱሪዝም ፍሉጣት ዝኾና ከፊላዊ ናይ ምዕጻው ስጉምታት ጀሚሩ ኣሎ ማለት እዩ። እንታይ ማለት እዩ እዚ? ሓያሎ ዞባታት ናይተን ከተማ ክዕጽዋ ክኢለን ኣለዋ። እሱ ጥራይ ዘይኮነ እውን ናይ ስራሕ ሰዓታት ኣብ ኣብያተ ምግቢ፣ ንግዳዊ ቦታታት፣ ፓርክታት እውን ተደሪቱ ኣሎ። ካልእ እዚኤን ከምዚ ክንጠቕሶ ዝጸናሕና መስሕብ በጻሕቲ ስለ ዝኾና ሓያሎ መዘናግዒ ቦታታት ኣብ ገማግም ባሕሪ ዝርከብ እውን ተዓጽዩ ዘሎ ማለት እዩ። ካልእ ክንሪኦ ከለና ኣብ ርእሰ ከተማ፣ ከተማ ራባት ማለት እዩ፣ እሱ እውን ከፊላዊ ዕጽዋ ተገይሩ ኣሎ። ክንሪኦ ከለና ኣብ መዓልቲ ሓድሽ መልከፍቲ 1000 ዝበጽሕ ዘሎ ኣብ ሞሮኮ። ሞሮኮ ከም ንፈልጣ 35 ሚልዮን ህዝቢ ዘለዋ ሃገር እያ። ብጠቕላላ ክንሪኦ ከለና 46,000 መልከፍቲ እዩ ዘሎ ኣብታ ሃገር። ቁጽሪ ናይ ዝሞቱ ድማ 740 ኣሎ። ሕጂ እንታይ እዩ ዘርእየካ እዚ? እዚ ኣብ እኩብ ቦታታት፣ እዚ ማሕበራዊ ርሕቀት ደይምሕላው፣ እዚ ኢድካ ደይምሕጻብ፣ ኮታ እቲ ኩሉ ግዜ ንብሎ እዚ ናይ ምክልኻል ኣብ ኮሮና ቫይረስ ንጥቀመሉ ኣገባባት ዘይምጥቃም ናብዚታት የውድቓ ከም ዘሎ እዩ ዝግለጽ ዘሎ። እሞ ኣርሴማ፣ ወዲእና ኢና ንመስል። ሰዓትና እውን ኣኺላ እያ ዘላ መስለኒ። ዝኸበርኩም ተኸታተልትና፣ ሎሚ ዘዳለናዮ መደብ እዚ እዩ ነይሩ። ምስ ተረፉ መደባት ኤር ቲቪ ንሓድገኩም። ብሩኽ ምሸት።